ኣብ ሽወደን ወጻእተኛታት ኣፍወርቲ ደው ንምባል ዘኽእል መጽናዕቲ ተወዲኡ ናብ መንግስቲ ከም ዝቐረበ ተገሊጹ። ሃገረ ሽወደን መሪሕነት ሓይሊ ዕማም ኣብ ጉዳይ ወፍሪ ውትህድርና ሃገረ ማሊ ክትርከብ ምዃና ተነጊሩ። ኣብ ቅልውላው ኢትዮጵያ ምትሓዝ ዓበይቲ ከተማታት ድሕሪ ምኽሳቱ ናይ ሰላም ተስፋታት ከም ዝጸበበ ካብ እቲ ዞባ ዝወጸ ሓበሬታ ኣረጋጊጹ ኣሎ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 1 ሕዳር 2021 ዝተዳለወ መሰናዶ ዜና ቀንዲ ርእስታት ክትሰምዑ ጸኒሕኩም። ምስ ኩሎም መሳርሕተይ ኣብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ እዞም ዝሰማዕኩሞም ኣርእስትን ካልኦትን ዜናን ዘጣመረ ትሕዝቶና ዝርዝር ከስምዓኩም እየ። ብሩኽ ምክትታል። ሃገረ ሽወደን ንሃገራዊ ጸጥታ ዝፈታተን ኮይኑ ምስ ዝርከብ ዝኾነ ናይ ወጻኢ ወፍሪ ክትክልክል ከም ዘለዋ ዝገልጽ ሓበሬታ ብመገዲ መንግስቲ ዝመዘዞ መርማሪ ኣካል መርመርኡ ወዲኡ ንመንግስቲ ሎሚ ኣብ ዘረከቦ ሰነድ ዝወጸ ወግዓዊ መግለጺ ሓቢሩ። መሰረት እቲ ዝተረኽበ ሓበሬታ ናብ መንግስቲ ቀሪቡ ዘሎ ሰነድ ከም ዘመልክቶ፣ ሽወደን ንዝኾነ ወፍሪ ወጻኢ ብዓይኒ ሃገራዊ ጸጥታን ረብሓን ብምርኣይ ክትንቀሳቐስ ዝገብር ሓሳብ ዝሓዘ ምዃኑን፣ ብፍላይ ከኣ ናይ ወጻኢ ኣውፈርቲ ኣብዚ ሃገር ኣብ ዝንቀሳቐሱሉ ግዜ ይኹን ብምግዛእ ዝተፈላለዩ ትካላትን ገንዘባዊ ወፍርታትን ንዘካየዱ ናይ ወጻኢ ሃገር ኣውፈርቲ ልዑል ምቁጽጻር ክትገብር ከም ዝኾነት ዝእምም ከም ዝኾነ እቲ ሓበሬታ ኣነጺሩ ኣሎ። ከም ዝፍለጥ ኣብ ሽወደን ካብ ዓበይቲ ማእከላት ዕዳጋን ኣዳራሻትን ወይ ከኣ ሰንትሩም ክሳብ ዝዓበየ ናይ ኢንዱስትሪን ቴክኖሎጂን ትካላት ብምግዛእ ብምውዕዓልን ዝፍለጡ ሓያሎ ናይ ወጻኢ ወፍርታት ከም ዘለዉ ጸብጻባት የረጋግጹ። ሃገረ ሽወደን ኣዛዚ ሓይሊ ዕማም ናይቲ ኣብ ማሊ ዝርከብ ካብ ዝተፈላለዩ ሃገራት ምዕራብ ዝተዋጽአን ሓይሊ ክትርከብ ምዃና ኣገልግሎት ዜና ተተ ሓቢሩ። ኣዛዚ ሓይሊ ዕማም ኣብ ምዕራብ ኣፍሪቃ ዞባ ሳሕል ዝንቀሳቐስ ግብረ ሽበራውያን ጅሃድ ንምቅላስ ስርሒታት ከም ዝካየድ ዝፍለጥ ከም ዝኾነን፣ ነቲ ሓይሊ ዕማም ዝእዝዝ ሽወደናዊ ኮሎኔል ኣብ ዝሃቦ ቃል፣ ኣብዚ ናይ ሞትን ህይወትን ዝኾነ ስርሒት ኣዛዚ ኮይነ ብምሻመይ ክብሪ ተሰሚዑኒ ኢሉ ኣሎ። ኣብዚ እዚ ቀንዲ ዕማምና ኣብዚ ብግብረ ሽበራውያን ዝተሃሰየ ሃገርን ዞባን ኣብ ሜዳ ንዝንቀሳቐሱ ሰራዊት ማሊ ምምእዛዝን ምሕጋዝን ከም ዝኾነን፣ ኣብ ታኩባ ዘለዉ ፍሉያት ሓይልታት ብግቡእ ዝዓጠቑ ብምዃኖም ስሩዕ ሰራዊት ንምሕጋዝ ብቐሊሉ ክዋፈሩ ይኽእሉ እዮም ዝብል ገምጋም ከም ዘለዎ እቲ ወተሃደራዊ ኣዛዚ ኣፍሊጡ። ሃገረ ፈረንሳ ኣዛዚ ሓይሊ ዕማም ንሽወደን ብምርካብ ኣብ ምቅርራብ ከም ዘላ እውን እቲ ካብ ባማኮ ዝመጸ ሓበሬታ ኣረጋጊጹ ኣሎ። ኣብ ዝሓለፉ ሳምንታት ኣብ ሰሜን ወሎ ክካየድ ድሕሪ ዝቐነየ ከበድቲ ውግኣት ሰራዊት ፈደራልን ምልሻ ኣምሓራን ከተማ ደሴ ብሓይልታት ትግራይ ተታሒዛ ከም ዘላ ካብ እቲ ቦታ ዝወጹ ሓበሬታ ኣፍሊጡ። ደሴ ጥራይ ዘይኮነ፣ ካብ ደሴ ርሕቕ ኢላ ትርከብ ከተማ ኮምቦልቻ እውን ኣብ ትሕቲ ቁጽጽር ሓይልታት ትግራይ ከም ዝኣተዋ ክንገር እንከሎ፣ ብዓርቢ ምሸት ኣብ ደሴን ከባቢኣን ኣገልግሎት ኤሌክትሪክ ከም ዝተቋረጸን፣ ቀዳም ካብ ሰዓታት ድሕሪ ቀትሪ ጀሚሩ ድማ ኣብታ ከተማ ኣገልግሎት ስልኪ ስለ ዝተቋረጸ፣ ሓበሬታ ንምርካብ ኣዝዩ ኣጸጋሚ ኮይኑ ከም ዘሎ ተፈሊጡ ኣሎ። ካብ ወርሒ ጥቅምቲ እዚ ዓመት ጀሚሩ ካብ ከተማታት ደሴ ወጻኢ ኣብ ዘለዉ ከባብታት ደቡብ ወሎ ውግኣት ክካየዱ ጸኒሖም ከም ዝኾኑን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ህዝቢ ካልኦት ዕማማቱ ገዲፉ ንህወሓት ንምምካት፣ ንምስዓርን ንምቕባርን ዝኾነ ዓይነት ዕጥቅን ዓቕምን ሒዙ ብሕጋዊ ወዳድባ ክቃለስ ኣለዎ ክብል ጻውዒት ኣቕሪቡ ኣሎ። እዚ ዘይልሙድ ጻውዒታት ኣብታ ሃገር ዓቢ ፖለቲካዊ ጋን ፈጢሩ ከም ዘሎ ዝጸብጸበ ቢቢሲ፣ ሓይልታት ትግራይ ንከተማ ደሴን ኮምቦልቻን ከም ዝተቖጻጸሩ ምስ ኣፍለጡ፣ እቲ ቀዳማይ ሚኒስተር እዚ ናይ ክተት ጻውዒት ከም ዘቕረበ እውን እቲ ሓበሬታ ኣረጋጊጹ ኣሎ። ኣብ ስቱድዮ ምስ ኣተና፣ መራሕቲ ሓይልታት ትግራይ እቲ ኲናት ኣብ ኣጋ መወዳእትኡ ቀሪቡ ስለ ዝኾነን፣ ፈደራል መንግስቲ ንዝቐረበሉ ኩሉ ናይ ሰላም ጻውዒት ስለ ዝነጸገን፣ እቲ ጉዳይ ኣብ ዝሓጸረ ግዜ ብወተሃደራዊ መንገዲ ተወዲኡ፣ ኣብ ኢትዮጵያ ንኢትዮጵያ ኣትያቶ ዘላ ሽግር ብሰላማውን ብመሰጋገሪ መንግስቲ ብምቋም ኩሎም ሓይልታት ዝሳተፍዎ መሰጋገሪ መንግስቲ ብምቋም ክፍታሕ ከም ዝኽእል ስቱድዮ ምስ ኣተና ዝወፀ ሓበሬታ ኣረጋጊጹ ኣሎ። እዚ ከምዚ ኢሉ እንከሎ ኣብ ሱዳን ብወተሃደራዊ ዕልዋ ስልጣን ሒዙ ዘሎ ዓብደልፈታሕ ኣልቡርሃን ንዘቆሞ ሓድሽ መንግስቲ ክመርሕ ንዓብደላ ሓምዶክ ጻውዒት ከም ዘቕረበሉ ኣፍሊጡ። ኣልቡርሃን ምስ ደገፍቱ ብዘካየዶ ዝነበረ ኣኼባ ብዘስምዖ ቃል ኣብ ዝሓፀረ እዋን ሓድሽ መሰጋገሪ መንግስቲ ክምስርት መደብ ከም ዘለዎ ቀዳማይ ምርጭኡ ከዓ ነቲ ግዜያዊ መሰጋገሪ መንግስቲ ዓብደላ ሓምዶክ ክመርሖ ምዃኑ ገሊጹ ኣሎ። ኣልቡርሃን መራሒ ምልሻ መሓመድ ሓምዳን ዳግሎ ዝርከቦም ካብ 18 ግዛኣታት ዝተዋፅኡ ሰበስልጣን ስቱር ርክባት የካይዱ ከም ዘለዉ እውን እቲ ካብ ካርቱም ዝወፀ ሓበሬታ ኣረጋጊጹ። ብኻልእ ወገን ብኣማይታ ሽሓት ዝቑጸር ህዝቢ ሱዳን ነቲ ወታደራዊ ዕልዋ ብምቅዋም ኣብ ጎደናታት ወፂኡ ተቃውሞኡ ገና የስምዕ ከም ዘሎን ኣብ ሓያሎ ከተማታት ሱዳን ዝረአ ዘሎ ብዝሒ ህዝብን ዘስምዖ ዘሎ ተቃውሞ ናይ እምቢታ ቃልን ንሓያሎ ሰበስልጣንን ወታደራዊ ጉጅለ ኣሻቒልዎም ከም ዘሎ እቲ ካብ ኡምዱርማን ዝተረኽበ ሓበሬታ ኣመልኪቱ ኣሎ። ድሕሪ ለበዳ ኮቪድ ንመጀመርያ እዋን መራሕቲ ተን ብG20 ዝፍለጣ ብቁጠባ ዝሃብተማ ሃገራት ዓለምና ትማሊ 30 ጥቅምቲ 2021 ኣብ ሮማ ኢጣልያ ገጽ ንገጽ ተራኺቦም ብዛዕባ ኮቪድን ክሊማን ይዝትዩ ከም ዘለዉ ተፈሊጡ። ይኹን እምበር መራሕ ቻይና ሺ ጂንፒንግ ፕረሲደንት ሩስያ ቭላድሚር ፑቲን ከካብ ቤተ መንግስቶም ብማንዛ ርክብ ብቪድዮ ክይሳተፉ ከም ዘለዉ ተሓቢሩ ኣሎ። ብ19 ሃገራትን ሕብረት ኤውሮጳን ዝቖማ ሃብታማት ሃገራት ዓለምና 80% ካብቲ ኣብ ዓለም ዘሎ ካርቦን ዳይኦክሳይድ የመንጭዋ ከም ዝኾና ዝፍለጥ ተኻኢሉ ኣሎ። ቀዳማይ ሚኒስተር ዓባይ ብሪጣንያ ቦሪስ ጆንሰን ንቢቢሲ ብዝሃቦ ሓበሬታ ለውጢ ኩነታት ኣየር ንደቂ ሰብቲ ዝዓበየ ስግኣት ከም ዝኾነ ብምግላጽ ንስልጣንን ብልጽግናን ኣብ ሓደጋ ዝእቱን ዘሰንብድ ዕንወት ከኸትል ከም ዝኽእል ሓቢሩ ኣሎ። ኣኼባ ጉጅለ 20 ኮነ እቲ ኣብ ግላስኮ ዓባይ ብሪጣንያ ዝግበር COP26 ዝተሰመየ ኣኼባ ንምውሳኽ ሙቐት ዓለም ደው ከብሎ ከም ዝኽእል እኳ እንተተኣመነ ግቡእ ስጉምቲ እንተተወሲዱ ግን ነቲ ዝውስኽ ዘሎ ሙቐት እዛ ፕላኔት ክንከይድ የኽእለና እዩ ክብል ተሓቢሩ ኣሎ። እቲ ብጉጅለ 20 ዝተዳለወ ረቂቕ እቲ 1.5 ሴንቲግሬድ በፂሑ ዘሎ ሙቐት ዓለምና ንምንካዩ ክሰርሕ ምዃኑን ኩለን ሃገራት ትርጉም ዘለዎ ውፅኢታዊ ንጥፈታት ከም ዘድልየን ኣገልግሎት ዜና ሮይተርስ ካብ ሮማ ሓቢሩ ኣሎ። እቲ ኣኼባ ነዳዲ ዓለም ቀንዲ ጠንቂ ብከላ ስለ ዝኾነ ክጎድል ከም ዘለዎ ዝበሃለሉ ዘሎ ግዜ እዩ ዝበለ እቲ መግለጺ፣ ብከላ ኣየር ብዛዕባ መጻኢ ወለዶ ዓብዪ ሻቕሎት ፈጢሩ ስለ ዘሎ ነፍሲ ወከፍ ሃገር ብዝቐልጠፈ ግዜ ናብ ውሑስ ዝበሃል ካብ ንፋስን ፀሓይን ዝርከብ ምንጪ ጸዓት ክስገር ከም ዘለዎ እቶም መራሕቲ መንግስታት ጻውዒትን ምሕጽንታን ገይሮም ከም ዘለዉ እቲ ዝረኸብናዮ ዜና ኣፍሊጡ ኣሎ። ሓይልታት ጸጥታ ኡጋንዳ ብዘይሕጋዊ መንገዲ ናብ ሃገረይ ኣትዮም ንዝበሎም 15 ኤርትራውያን ከም ዝኣሰረ ዴይሊ ሞኒተር ካብ ካምፓላ ሓቢሩ። እቶም ኤርትራውያን ዶብ ኬንያ ሰጊሮም ኣብ ዞባ ቶሮሮ ዝተባህለ ቦታ ከባቢ ማላባ ምስ ኣተው እዮም ብ26 ጥቅምቲ ብፖሊስ ኡጋንዳ ተታሒዞም። ከም ኣሽሓት ኤርትራውያን ንሳቶም እውን ናብ ከተማ ካምፓላ ብምምራሕ ኣብቲ ሃገር ፖለቲካዊ ዕቑባ ንምሕታት መደብ ዝነበሮም ከም ዝኾኑ እውን እቲ ዝተረኽበ ሓበሬታ ኣረጋጊጹ። ኣብ ኡጋንዳ ከተማ ካምፓላ ክልተ መጥቃዕትታት ድሕሪ ምክያዱ ሓይልታት ጸጥታ እታ ሃገር ኣብ ኩሉ ዶባት ናይታ ሃገር ናይ ተጠንቀቕ ትእዛዝ ስለ ዝተመሓላለፈ ልዑል ሓለዋ ጸጥታ ከም ዘሎ ይግለጽ። ትከታተልዎ ዘለኹም ሃርሞኒ መድያ እዩ። እዛ ሓጻር ጸብጻብ ድሕሪ ምስዓብ ናብ ብሓጺር ዝተዳለዉ ዜናታት ከሰጋግረኩም እየ። ምሳና ጽንሑ። ሓደ መንግስታዊ በዓል ስልጣን ሚኒስተር ሊባኖስ ኣብ ልዕሊ ንግስነት ስዑድ ዓረብያ ጸርፊ ድሕሪ ምዝናቡ ንኣምባሳደር ሊባኖስ ኣብ ውሽጢ 48 ሰዓታት ካብቲ ሃገር ክወፅእ ስዑድ ዓረብ ኣዚዛ ምህላዋ ተፈሊጡ። ብዘይካዚ ኩሎም ኣብ ሊባኖስ ዝኣትዉ ኣቑሑ ብጅምላ ክእገዱ ከም ዝኾኑ እውን እቲ ካብ ሪያድ ዝተፈነወ ዜና ኣመልኪቱ ኣሎ። ሚኒስትር ዜና ሊባኖስ ነቲ ብስዑድ ዓረብ ዝምራሕ ወተሃደራዊ ምትእትታው ጉዳይ የመን ኣመልኪቱ ብርቱዕ ዘለፋ ድሕሪ ምቕራቡ እዩ እዚ ብርቱዕ ቁጥዐ ስዑድ ዓረብ ዝስዕብ ዘሎ። ቀዳማይ ሚኒስትር ሊባኖስ ብውሳነ ስዑድ ዓረብ ከም ዝሓዘነ ብምግላጽ ንውሳኖም ዳግመ ግምት ክገብሩሉ ጸዊዑ ከም ዘሎን ብዘይካዚ ንግስነት ስዑድ ዓረብ ኣብ ሊባኖስ ዝነበረ ኣምባሳደር ንምኽሪ ክትስሕቦ ምዃና ገሊጻ ኣላ። ኣብ ስዑድ ዓረብ ከይወፃና ኣብ ስዑድ ዓረብ ምዕዳም ሓዊስ ካብ ዝተፈላለዩ ገበናት ተሳቲፉ ዝብል ክሲ ንሞት ተፈሪዱ ዝጸንሐ ዓሊ ኣልኒምር ዓብዩ ኣህጉራዊ ቁጥዐ ድሕሪ ምልዓሉ ከም ዝተፈትሐ ሰብ መዚ ስዑድ ዓረብ ገሊጾም ኣለዉ። ዓሊ ወዲ 17 ዓመት እናሃለወ ኣብ ትሕቲ ቀይዲ ስዑድ ዓረብ ከም ዝኣተወ ንሱ በቲ ሕዳጣን ጉጅለ ማብ 2012 ኣመንቲ ሺዓ ኣስላም ድሕሪ ዝገበርዎ ኣድማዩ ተኣሲሩ። ኣብ 2014 ድማ ኣብ ህዝቢ እንዳተራእየ ክስየፍ ዝብል ፍርዲ ናይ ሞት ከም ዝተዋህቦ ዝፍለጥ ኮይኑ ስዑድ ዓረብ ዜጋታታ ብሞት ካብ ዝቐጽዓ ውሑዳት ሃገራት ዓለምና ምዃናን ይፍለጥ እዩ። በዚ መሰረት ማሕበረሰብ ዓለም ብዝገበሮ ልዑል ጻዕሪ እቲ መንእሰይ ካብ ሞት ድሒኑ ተፈቲሑ ከም ዘሎ እቲ ጸብጻብ ኣረጋጊጹ። ኣብ ዓለምና ጽንኩር ኩነታት ኣየር ብቐሊል ክኽሰት ይኽእል እዩ ተባሂሉ ብሰፊሕ ይዝረብ ከም ዘሎ ተሓቢሩ። ኣብ ዓለምና ክቱር ሃሩርን ምዕልቕላቕን ሓዊስካ ጽንኩራት ኩነታት ክሊማ ብቐጻሊ ክረኣዩ ከም ዝኽእሉ ውድብ ሜትሮሎጂ ዓለም ኣብ ዘውፅኦ ሓድሽ ጸብጻብ ኣረጋጊጹ ኣሎ። State of the Climate ኣብ ዘዳለዎ ጸብጻብ ዓመተ 2021 ዓለምና ኣብ ቅድሚ ዓይንና ትቕየር ከም ዘላ ክብል ኣብቲ ዘውፅኦ ሰፊሕ ጋዜጣዊ መግለጺ ሓቢሩ ኣሎ። ካብ 2002 ክሳብ ዘለናዮ ዓመት ዝነበረ ማእከላይ ኩነታት ሙቐት ብ1 ሰንቲግሬድ ክውስኽ ምዃኑ እውን እቲ ጸብጻብ ወሲኹ ከም ዘመልከተን ብዘይካዚ ጽፍሒ ማያት ዓለምና እውን ካብቲ ዝነበሮ ክልዕል ከም ዝኾነ ሓቢሩ። ኣብ ግላስጎ ንምልዋጥ ክሊማ ዓለምና ኣመልኪቱ ዝካየድ ዘሎ ኣኼባ መራሕቲ ሃገራት ምድላው ኣብ ዝግበረሉ ዘሎ እዋን እዩ እዚ ጸብጻብ እዚ ሜትሮሎጂ ዓለም ዘውፅእ ዘሎ። ብምኽንያት ናብ ከባቢ ኣየር ብጻዕቂ ዝፍኖ ዘሎ መርዛም ጋዛት እዛ ዘለናያ ዓመት ሓዊስካ ዝሓለፋ ሽዱሽተ ዓመታት ዝወዓየ ኮይነን ከም ዝተመዝገባ እቲ ጸብጻብ ኣመልኪቱ ኣሎ። በዚ ድማ ጽንክር ዝበሉ ኩነታት ክሊማ ንቡር እናኾነ ይኸይድ ከም ዘሎ ክብል ኣብ ውድብ ክሊማ ዓለም ፕሮፌሰር ፔትሪ ታላስ ከም ዝሓበረ እቲ ዜና ኣረጋጊጹ። መበቆል ኮቪድ-19 ጨሪሹ ከይፍለጥ ይኽእል እዩ፣ እንተኾነ ግን ኮነ ተባሂሉ ከም ባዮሎጂያዊ ኣጽዋር ከም ዘይተማህዘ ኣብ መደምደምታ መብጽሑ ክፍሊ ስለያ ኣሜሪካ ኣፍሊጡ። እቲ ቫይረስ ምናልባት ካብ እንስሳ ናብ ሰብ ሓሊፉ ወይ ድማ ካብ ላቦራቶሪ ዘሪቑ ኣስፋሕፊሑ ክኸውን ከም ዝኽእል ዳይሬክተር ሃገራዊ ጸጥታ ኣሜሪካ ODN ኣፍሊጡ ከም ዘሎ ካብ ዋሽንግተን ዝተረኽበ ዜና ኣመልኪቱ። እንተኾነ ግን ኣብ ሓደ ውፁእ መደምደምታ ዘብጽሕ ሓበሬታ ብዘይምህላው እቲ ዜና ወሲኹ ከም ዝረድአን ቀንዲ ጠንቂ ናይ ኮቪድ-19 መበገሲኡ እንታይ ምዃኑ ብዙሕ እዋን ክወስድ ከም ዝኽእል ተፈሊጡ ኣሎ። እዚ ጸብጻብ ን90 መዓልታት ድሕሪ ዝተኻየደ መጽናዕቲ ምምሕዳር ጆ ባይደን ኣብ ወርሒ ነሓሰ ዝዘርግሖ ምዃኑ ዝፍለጥ ኮይኑ፣ ብመሰረት እዚ ጸብጻብ ማሕበረሰብ ስለያ ብዛዕባ መበቆል እዚ ቫይረስ ዝተፈላለዩ ኣረዳድዓ ከም ዝጸንሖም፣ ሕጂ ግን ናብ ሓደ መደምደምታ ከም ዝበጽሑ ክፍለጥ ተኻኢሉ ኣሎ። ይኹን እምበር ቻይና ኣብ ጉዳይ ምርመራን ኣገባብን ርእይቶ ወሃህባን ዝተፈላለዩ ሃገራት ብፍላይ ከዓ ኣሜሪካ ኣትሪራ ክትነቅፍ ምጽንሓ ይዝከር። ኣሜሪካ እቲ መርሖ ኣብ ኣፍጋኒስታን ዝነበረ ወፍሪ ኔቶ ስለ ዘብቅዐ ምስ ኣፍጋኒስታን ዝዳወባ ሃገራት ናይ ኣሜሪካ ይኹን ኔቶ ወታደራዊ ሓይሊ ከየእንግዳ ሩስያ መጠንቀቕታ ኣመሓላሊፋ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዝሃቦ መጠንቀቕታ ኣሜሪካ እቲ መርሖ ኣብ ኣፍጋኒስታን ዝነበረ ወፍሪ ኔቶ ስለ ዘብቅዐ ምስ ኣፍጋኒስታን ኣብ ዝዳወባ ሃገራት ኣብ መሬትን ወታደራትን ኣሜሪካን ኔቶን ክህልዋ ክፈቕዳ የብለንን ክብል መጠንቀቕታ ኣመሓላሊፉ ኣሎ። ምስ ምውጻእ ሓይልታት ኔቶ ጣሊባን ሙሉእ ምቁጽጻር ኣፍጋኒስታን ከም ዝወሰዱ ዝፍለጥ ኮይኑ፣ ሩስያ ኣብ ሞስኮ ምስ ጣሊባን ሓደ ኣህጉራዊ ኣኼባ ኣዳልያ ምንባራ ዝፍለጥ እዩ። እንተኾነ ግን ዛጊት መንግስቲ ሩስያ ንመንግስቲ ጣሊባን ኣፍልጦ ከም ዘይሃቦ ክፍለጥ ተኻኢሉ ኣሎ። ኣፍጋኒስታን ምስ ፓኪስታን፣ ኢራን፣ ቱርክሜኒስታን፣ ኡዝቤኪስታንን ቻይናን ከም እትዳወብ ዝፍለጥ እዩ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብና ስጋብ ንራኸብ፣ ንሎሚ ሒዘልኩም ዝቐረብኩ ሓፈሻዊ ናይ ዜና መደብ በዚ ወዲእና ኣለና። ሰሰናዩ እንዳተመነኹ፣ ብሩኽ ምሸት።